ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ኣብዛ ቪድዮ እዚኣ ኣዝዩ ኣገዳሲ ሓበሬታ ብዛዕባ ህልው ኩነታት ናይ ኤውሮጳ፣ ብፍላይ ድማ ንመራሒ ናይ ፈረንሳ ማኑዌል ማክሮን ዝምልከት ኢና ክንርኢ። መቸም ኣብ ፈረንሳ ሓደ ዓብዪ ፖለቲካዊ ምንቅስቃስ ወይ ድማ እቲ ፕሬዚደንት ማክሮን ከተኣታትዎ ዝደለየ ናይ ጥሮታ ዕድመ ንላዕሊ ክውስኽ ብርቱዕ ተቃውሞ፣ ከምዚ ትርእይዎ ዘለኹም ብርቱዕ ዝኾነ ሰላማዊ ሰልፊ ንብሙሉእ እቲ ሃገር ዘንቀጥቅጥ ዘሎ ምንቅስቃስ የካየድ ዘሎ። ካብ ህዝቢ ይኹን ካብ ካልኦት ጎረባብቲ ሃገራት ድማ ብዙሕ ስክፍታታት ተፈጢሩ ኣብ ዘለወሉ ግዜ፣ ኣብዚ ቀረባ ዝሓለፈ መዓልታት ንቻይና ከይዱ ሓደ ዓቢ ሽግር ወይ ከዓ ሓደ ዓቢ ፖለቲካዊ ጎነፅ ኣለዓዒሉ ኣሎ ክንብል ንኽእል። እዚ ድማ እንታይ እዩ፣ ካበይ መፅዩ፣ እንታይ እዩ ገይሩ፣ ናበይ ክምዕብል ይኽእል፣ እንታይ እንታይ ከምፅእ ይኽእል፣ ኩሉ ሓደ ብሓደ ክንርእዮ ኢና። ምናልባት እዚ ትርእይዎ ዘለኹም መጠነ ሰፊሕ ዝኾነ ሰላማዊ ሰልፊ ናይ ፈረንሳ ከምቲ ዝግባእ ሓበሬታ ብሲኤንኤን ይኹን ብቢቢሲ በቲ ሜይንስትሪም ሚድያ ይመሓላለፍ የለን። ዓቢ ዝኾነ ነውፂ ዝግበር ዘሎ፣ ፀቓቒጦም ይኸዱ ከም ዘለዎ ግን ዝተፈላለዩ ማዕከናት ዜና ይሕብሩ ኣለዉ እዮም፣ ንእሽንእሽ ዝበሉ ማለት እዩ። So ኣብዛ ቪድዮ እዚኣ ፕሊስ ላይክ ግበርዋ። ኣዝዩ ኣገዳሲ ትንተና ብዛዕባ ህልው ኩነታት ፈረንሳ ከምኡ እውን ኤውሮጳ ኣንጻር ኣሜሪካ ክትከዶ ትኽእል ዘላ ወይ ንሱ ኣተንቢህዎ ዘሎ ከመይ ክኸውን ከም ዝኽእል ክንርኢ ኢና። መጀመርያ ብግብረ መልሲ ናይ ኣሜሪካ ክንጅምር፣ ክሳብ ክንደይ ኣቃሊሎም ከም ዘይርእይዎ ዘለዉ። You got this crazy world is blowing up, and the United States has absolutely no say. And Macron, who's a friend of mine, is over with China, kissing his ass, okay, in China. I said, France is now going to China. So ኣሜሪካ እዚ ሓደ ካብቲ ሪኣክሽን እዩ። ብዙሓት መራሕቲ ናይ ኣሜሪካ ኣብ ብርቱዕ ዝኾነ ሪኣክሽን የርእዩ ከም ዘለዉ ክንፈልጥ ኣለና። So ሕጂ ክንሪኦ ኢና እንታይ ኣጋጢሙ እቲ ኩነታት፣ ሓደ ብሓደ ክንሪኦ ኢና። Let's listen. Time back, he was called Europe's tallest leader. Now he's being seen as Europe's greatest enemy. Wherever he goes, protesters greet him. Here's the latest. We are here, even if Macron doesn't want Macron's shadow. They follow him wherever he goes. And he's not helping the situation. He makes it worse with his comments. The French president has intensified attacks on the US. In the Netherlands, he was asked about his controversial comments on Taiwan, and Macron refused to back down. He said Europe has a right to think for itself. France is for the status quo in Taiwan. France supports the One China policy and the search for a peaceful settlement of the situation. This is, moreover, the position of the Europeans, and it is a So እንታይ ኣጋጢሙ? ኣብ ዝሓለፈ እዋን መራሒ ናይ ፈረንሳ ማክሮን ምስታ መራሒት ናይ ኤውሮጳዊ ሕብረት ዝኾነት ብሓደ ንቻይና ናይ ስራሕ ምብጻሕ ገይሮም። ኣብቲ ስራሕ ናይ ምብጻሕ፣ ኢንፋክት ኣብዚ እዋን እዚ ቻይና ምስ ኣሜሪካ ኣብ ዓቢ ምክርፋስ ኣብ ዘላትሉ፣ እቲ ምኽንያት ድማ ሓደ ካብቲ ዓቢ ምኽንያት ድማ ታይዋን ትበሃል ናጻ ዝኾነት ሃገር ኣላ። ቻይና ግን ብታሪኽ ናይ ቻይና እውን ታይዋን ክፋል ናይ ቻይና እዩ ነይሩ። እቶም እቲ ታሪኽ ናይ ቻይና ተመሊስኩም ተሪኢኹሞም፣ እቶም መራሕቲ እታ ታይዋን ትበሃል ሓደ ንግስነት ናይ ቻይና ኣብ ዝነበረሉ ግዜ ነቲ ንግስነት ምስ ተገምጠለ እቶም መራሕቲ ሃዲሞም ኣብታ ደሴት ኮይኖም ቀፂሎም። ስለዚ ታሪኻዊ ሰነድ ናቶም ቻይና ታይዋን ክፋል ናይ ሃገርና እያ ካብ ቀደም በሃልቲ እዮም። ስለዚ ንታይዋን ከም ሃገር ዝቕበል ሰብን ከም ሃገር ዝርእን ኣንጻር ቻይና እዩ ዝብል መርገፂ እዩ ዘለዎም። በቲ ካልእ ድማ ኣሜሪካ ምስ ታይዋን ፅቡቕ ዝምድና ኣለዎም፣ ብዙሕ ኣፅዋር እውን ይሸጡላ እዮም። ታይዋን ነብሳ ዝኻለት ሃገር እያ ብምባል ድማ ምስ ታይዋን እዮም ዘለዉ። So ንታይዋን፣ መራሒ ናይ ታይዋን ኣብዚ ቀረባ ንኣሜሪካ ከይዳ ምስ ገለገለ ሰባት ተራኺባ ነይራ። ቅድሚ ዓመት ኣቢሉ እውን ሓንቲ ካብቶም ዓበይቲ ማጆሪቲ ሊደር ትበሃል ፔሎሲ ንታይዋን ከይዳ ነይራ። ስለዚ ኣሜሪካን ቻይናን ብሰንኪ እዚ ናይ ታይዋን ኣብ ውግእ ክኣትዋ ይኽእላ እየን ዝብል ዓቢ ስክፍታ እዩ ዘሎ። ነዚ ከምዚ ኢሉ ከሎ እዩ ድማ መራሒ ናይ ፈረንሳ፣ ሓደ ዓቢ መራሒ ናይ ኤውሮጳ ምስ ቻይና ከይዱ ታይዋን ከምቲ ቻይና ትብሎ ኢና ንቕበል ንሕና ክብል ተረኺቡ። ኤውሮጳ ድማ ኣብ ዝኾነ ይኹን ዘይእትዋ ጉዳይ ኢዳ ክትኣቱን ኣንጻር ኣሜሪካ ተጎቲታ ክትከይድን የብላን ብምባሉ ብርቱዕ ተቃውሞ ካብ ኣሜሪካ ከምኡ እውን ካብ መራሕቲ ካልኦት ኤውሮጳ ይካየደሉ። ደሓን ንርኣዮ እዚ። position which has always been compatible with the role of the ally. But it is precisely here that I insist on the importance of strategic autonomy. Being allies does not mean being a vassal. Now, to be fair, he's right. Being allies does not mean being a vassal. But you don't say it on public platforms. You let it show እዚ ምኽሪ እዚ ነቶም ቁጠባዊ ህይወትኩም ክትቅይሩ ንትደልዩ እዩ። መጀመርያ ንገንዘብን ንቁጠባን ክንርድኦ ክንክእል ኣለና። ምኽንያቱ ኣብ ዘይርድኣና፣ ኣብ ዘይንፈልጦ ክንዕወት ስለ ዘይንኽእል። ካልኣይ፣ ከምቶም ዕዉታት ናይ ቁጠባን ናይ ገንዘብን ከምኣቶም ፈሊጥና፣ ከምቲ ንሶም ኢንቨስት ዝገብርዎ ዘለዉ፣ ኣብቲ ሴክተር ንሶም ኢንቨስት ዝገብርዎ ዘለዉ ክንገብር ኣለና። ሳልሳይ፣ ዕዉታት ናይ ቁጠባ ጠጠው ኣይብሉን እዮም፣ ይኣኽለና ይብሉን እዮም። ንሕና ድማ ከምኣቶም ቀስ ኢልና ኣብ ሓደሽቲ ሴክተራትን ኣብቲ ናይ ቀደም ሴክተራትን ኢንቨስት እናገበርና ክንከይድ ኣለና። ነዚ ኩሉ ክሕግዘኩም ዝኽእል ብፍልጠት ይኹን ብተግባር ኮርሳት ኣለና። ኣብ ኩሉ መዳይ ናይ ህይወት ፈሊጥኩም ስጉምቲ ንኽትወስዱ ድማ ክሕግዘኩም እዩ። ተጠቐሙሉ ክብለኩም ይደሊ። Thank you very much. Those who decided So እንታይ እዩ ተዛሪቡ? ካብ ቻይና ምስ ተመለሰ ኣብ ኔዘርላንድስ ኣብ ሓደ ዩኒቨርሲቲ ዓዲሙ ክዛረብ ምስ ጀመረ፣ ነቲ ወረወረ ዝነበረ ብተግባር ክዛረቦ ጀሚሩ። እንታይ እዩ ካብቲ መርገፂ ናቱ ዝያዳ እንታይ ኢሉ ክንሰምዕ? For France's closest allies. Those who decided to cooperate, to make trade with neighbors, even if they were not allies, Russia for energy. Because we decided de facto that trade could be the best way to cooperate, could create irreversible links and precisely avoid the others to be aggressive. They decided to weaponize the energy, putting us in a completely crazy and unbelievable situation. እንታይ ይብል ኣሎ? ኩሉ ግዜ እቲ ንሕና ንገብሮ ዝምድና ብትኽክል ንዓና ንነዊሕ ቀጻልነት ክህልዎ ይኽእል ዶ ኣይክእልን ከይመርመርና ወይ ከዓ ንዓና ብዘርብሕ መንገዲ ስለ ዘይንገብሮ ዘለና፣ እቶም ምስኦም ንግዲ ንገብር ዘለና ነቲ ንግዲ ከም ኣፅዋር ይጥቀሙሉ ኣለዉ። ንኣብነት ሩስያ ምስ ናይ ነዳዲ ምስኣቶም ርክብ ክንገብር ከለና እንታይ ከጋጥመና ይኽእል ኣብ ግምት ዘእተናዮ ኣይመስለንን ይብል ኣሎ። ፈረንሳ ኣብዚኣ ክንጥንቀቕ ኣለና። ፈረንሳ ነብሳ ዝኻለ ኤነርጂ ኣለዋ፣ ኒኩለር ኤነርጂ ኣለዋ። ስለዚ ብኤነርጂ ብራሻ ካብተን ብውሕዱ ዝተፀለወት ሃገር እያ። ኣብዚኣ ክንጥንቀቐሉ ዘለና። ጀርመን ይኹን ካልኦት ሃገራት ግን ሓንጎፋ ኢለን ኣብ ምስ ራሽያ ሙሉእ ብሙሉእ ብነዳዲ ክሰርሓ ምስ ጀመራ፣ ሩስያ ድማ ልክዕ በቲ ኤነርጂ ገይረን ከም ኣፅዋር ገይራ ክዝውረን ከም ትኽእል፣ ኣሜሪካ እውን ከምኡ። ስለዚ ንሕና ኩሉ ግዜ ግዳይ ናይ ካልኦት ዝዝውሩና፣ ቻይና ብንግዲ፣ ሩስያ ብሪሶርስ፣ ኣሜሪካ ብፖለቲካዊ ሚሊታሪ ኣፅዋርን ገይሮም ይዝውሩና ኣሎ፣ ደድሕሪኦም ክንከይድ። ስለዚ መዓስ ኢና ኣውቶኖሚ ወይ ከዓ ነብስና ዝኸኣለ ውሳነን መርገፅን ክንሕዝ ይብል ኣሎ። እቲ ዝብሎ ዘሎ ከዓ መብዛሕትኦም ሃገራት ኤውሮፓን ህዝቢ ኤውሮፓን ዝድግፍዎ እዩ። እቲ ፀገም ግን ኣብ ዘይግዚኡን ኣገባብ ናቱ ዝሰሓተን ስለ ዝኾነ እዩ። ንስማዓዮ ደሓን። Pandemic and war just pushed us in a situation to discover that we have to reduce our dependencies if you want to preserve the European identity. Otherwise, we will progressively be dependent on everything. Students in The Hague eagerly awaited the French president's key address. So እንታይ ኢሉ ኣብ መደምደምታ? ኤውሮጳ ከም ኤውሮጳ ክትቅፅል ተኮይና፣ እቲ መንነታን ህላዊያን ከተረጋግፅ ተኮይና፣ ነብሳ ዝኸኣለ ስትራቴጂካሊ ኢንዲፐንደንት ክትከውን ኣለዋ፣ ናፃ ክትከውን ኣለዋ፣ ተፀጋዕነት ናይ ካልኦት ሃገራት ካብኡ ክትእለ ኣለዋ። እዚ ክትብል ከለኻ ግን እኹል ወታደራዊ ዓቕሚ ዘይብልካ፣ ኢኮኖሚ ናትካ ምስ ዝተፈላለየ ዝተሓዋወሰ፣ ከም ኤውሮጳ እውን ሓደ ዓይነት መርገፂ ዘይብልካ ክበሃል ብኣፍካ ዳ ክትብሎ እምበር ብተግባር ንክትገብሮ ኣዝዩ ከቢድ ነገር ምዃኑ ምፍላጥን ምስትውዓልን የድሊ። So ኣብ ሓደ ትንተና ክንኣቱ ኢና፣ ተመሊስና ክንሪኦ ኢና። Eyebrows in Washington, the White House reaffirmed the strong alliance and friendship between France and the United States. And for more on this, Ollie Barrett joins us live from London. Ollie, does Mr. Macron speak for France? And if he does, does France's stance differ materially from other European countries? Certainly he speaks for the French government, and it is certainly also the case that the comments that he has made on the way back from that visit to China about Taiwan do differ from the type of tone that many other European leaders, particularly the leaders of the major European economies. So ብሓፈሻ እንታይ ይብለና ኣሎ? እዚ ናይ ፈረንሳ መራሒ ማክሮን ዝተዛረበ ንምሉእ ኤውሮጳ ዘንጸባርቕ ድዩ ንዝብል ዘረባ ክንርኢ ከለና፣ let's listen now. Attention due to his remarks about Taiwan and the threat of conflict between the US and China. The worst thing would be to think that we Europeans must be So, in general, መብዛሕትኦም ኤውሮጳ ካብኡ ክፍለዩን ካብኡ ክእለዩን እዮም ዝደልዩ ዘለዉ። ስለምንታይ? እቲ ንሱ ዝብሎ ዘሎ መርገጺ፣ ንሱ ዝኸዶ ዘሎ ንኤውሮጳውያን ከርብሖም ዝኽእል ከም ዘይኮነ ጽቡቕ ገይሮም ስለ ዝፈልጡ፣ ግብረ መልሲ ናይ ዝተፈላለዩ ሃገራት ንርኢ። Especially ኣብቲ ንሱ ዝተዛረበሉ ቻይና እንታይ ትገብር ኣላ European sovereignty is not just a concept or a fantasy, but it's absolutely, in a dangerous world, a necessity. Over Easter, Beijing's military exercises in waters off Taiwan demonstrated just how dangerous the global situation is. But other Europeans draw different conclusions to Macron. ቻይና ልክዕ ድሕሪ እቲ ምስ ማክሮን ዝተረኸበቶ፣ ቀዳማይ ቻይና ነዚ ዓቢ ስጉምቲ ኤውሮጳ ነዚ ክትክተል ኣለዋ፣ መራሒ ፈረንሳ ዝብሎ ዘሎ ድማ ሓሲቡን ኣስተውዒሉን ኢልዎ ኢሎም ብጣዕሚ እዮም ዘመጉስዎ ዘለዉ። ልክዕ ንሱ ምስ ተመለሰ ድማ ኣብቲ ኣከራኸሪ ዘሎ ቦታ ወተሃደራዊ ምድላዋትን ምልምማድን ክትገብር ጀሚራ። ስለዚ እዚ ኸዓ ብጣዕሚ ኣገዳስነት ናቱ ኣዝዩ ሓደገኛ እዩ። ምኽንያቱ ኤውሮጳውያን ኣብዚ እዋን እዚ ካብ ኣሜሪካ ክፍለዩ እንተጀሚሮም ሓደ ዓቢ ጸገም እዩ ክኸውን፣ ወይ ድማ ነቲ ባላንስ ናይ ኣጽዋር ክቕይሮ ከም ዝኽእል ምፍላጥ የድሊ። ንርኣዮ ደሓን። The fact that he sides with China and against America at the very moment when military exercises are taking place on Taiwan's borders does not align with European interests. Polish Prime Minister Morawiecki stressed that the relationship to the US is critical to Poland's security. So, in general, እንታይ ኢና ንርኢ ዘለና? ብሓፈሻ እቲ ኩነታት እቲ ንኤውሮጳ ኣብ ሓደገኛ ግዜ እዩ እዚ ናይ ፈረንሳ ዘረባ፣ እዚ መራሒ ናይ ፈረንሳ። ስለዚ ብህዝቡ ብርቱዕ ጸገም፣ ብርቱዕ ጽልኢ፣ ብርቱዕ ተቃውሞ እናጋጠሞ ከሎ፣ ብኤውሮጳ ደረጃ ድማ ሕጂ ኣብ ሓደ ዓቢ ኣብ ውዑይ ማይ ዘሊሉ ከም ዝኣተወ እዩ ዝበሃል ዘሎ። ምኽንያቱ ዋላ እኳ እቲ ዝብሎ ዘሎ ሓቅነት ኣለዎን ኤውሮጳውያን ዝሰማምዕሉ ተኾኑን፣ ግዜኡ ግን ኣይኮነን። ፖላንድ፣ ብፍላይ እተን ምብራቕ ዘለዋ ሃገራት ኤውሮጳ፣ ምስ ራሽያ ዓቢ ፍርህን ስክፍታን ኣብ ዘለወን፣ ብዘይ ኣሜሪካ ድማ ንራሽያ ዋላ ሓንቲ ክገብርዋ ኣብ ዘይክእልሉ ዘለዉ፣ ምስ ኣሜሪካ እውን ሽግር፣ ኣሜሪካ እናደገፈቶም ከላ እውን ጸገም ኣጋጢሞም ዘሎ። እዚ ነገር እዚ፣ ኣሜሪካ ብፍላይ ካልኦት ሰነተርስ ከም ዝብልዎ ዘለዉ፣ ኩነታትኩም ኣነጺርኩም ንገሩና ኢሎም ጸቕጢ ገብሩ ስለ ዘለዉ ብጣዕሚ ስክፍታ ኣለዎም። መብዛሕትኦም ሃገራት ናይ ኤውሮጳ ድማ እዚ ኩነታት እዚ ኣመና ኣሰኪፍዎም ከም ዘሎ ምፍላጥ የድሊ። ነዚ ነገር እዚ ድማ ምስ ማክሮን ከም ዘይሰማምዑ። And one US senator said what many conservative Americans think. We need to ask Europe, does he speak for them? Because we're pretty heavily involved in Ukraine right now. We're spending a lot of our taxpayer money on a European war. Emmanuel Macron has given Europe So, እንታይ ማርኮ ሩቢዮ፣ ሰኔተር ናይ ኣሜሪካ ናይ ፍሎሪዳ፣ እንታይ ይብል ኣሎ? እዚ ማክሮን ዝብሎ ዘሎ፣ እዚ ኣብ ቻይና ገይርዎ ዘሎ ምብጻሕን ገለመለን፣ ናይ ብሓቂ ድዩ ንኤውሮጳ ወኪሉ ዝዛረብ ዘሎ? እንተዘይ ኮይኑ፣ ከምኡ እንድሕሪ ኮይኑ ከተፍልጡና ኣለኩም። ምኽንያቱ ዘይተኣደነ ገንዘብ ኢና ኣብ ኩናት ናይ ዩክሬን ንዓና ረብሓ ዘይብሉ ነጥፍእ ዘለና ይብሉ ኣለዉ። Indirectly ንሳቶም ነቲ ክገብርዎ ዝግብኦም ገይሮም እዮም። ነቲ መስመር ሻምብቆ ኣፍሪሶም እዮም። ናይ ራሽያን ገለመለ ናይ ኤውሮጳን ዝምድና ድማ ኣበላሽዮም እዮም። Already ከምቲ ኣብ ዝሓለፈ ቪድዮ ገይረልኩም ኣለኹ፣ ኤውሮጳ ክሳብ ክንደይ ንረብሓታት፣ ኣንጻር ረብሓታቶም ይኸዱ ከም ዘለዉ፣ ኣንጻር ኣሜሪካ፣ ምስ ኣሜሪካ ተጎቲቶም፣ ካልእ ቪድዮ ገይረ ኣለኹ፣ ፕሊዝ ኬድኩም ረእይዎ። እዚ ድማ ምስ ዝተሓሓዝ እዩ። ስለዚ እዚ ማክሮን ዝብሎ ዘሎ ናይ ብሓቂ ናይ ኤውሮጳ ዘንጸባርቕ ተኾይኑ ንገሩና፣ ንሕና ኸዓ ናትና ስጉምቲ ክንገብር ዝኽእሉ ቢልዮንስ ነጥፍኦ ዘለና ክንመልሶ እናበሉ እዮም ዝዛረቡ ዘለዉ። So critical ዝኾነ እዩ። ዋይት ሃውስ ብኸመይ ግብረ መልሲ ይብሉ እስከ ንርአ። European leaders are up in arms, and the US is trying to play it down, at least in public. Do you have a response to him saying that essentially Europe doesn't want to be seen as following the United States' lead on China? Again, I'll let President Macron speak to his comments. We're very comfortable and confident in the strong alliance and the strong friendship that exists between our two countries, and the fact that we have been working together on the continent, excuse me, and elsewhere around the world with France. But China is So, in general, እንታይ ይብል ኣሎ? ኣብ ዋይት ሃውስ፣ ኖ፣ ማክሮን ኢልዎ ዘሎ ባዕሉ ክገልጾ፣ ባዕሉ ዝያዳ ከብሎን ንጽበ፣ ኮሜንት ክንህብ ኣይንደልን ኢና። ግን ኣብ ብዙሕ ነገራት ብሓደ ንሰርሕ ስለ ዘለና ኣይንጽበዮን እናብል ኣሎ። ግን ማክሮን ወላ ከይዱ እውን ኣብ ዝገብሮ ዘሎ ደጋጊሙ ይሕብር ኣሎ። ክንጥንቀቕ ከም ዘለና ጥራይ ይነግረና ዘሎ ይብል ኣሎ። ስለዚ ብሓፈሻ እቲ ኩነታት sensitive and very very ሓደገኛ ደረጃ ሒዙ። ቻይና ነዚ ነገር እዚ ዓቢ ነገር እዩ እናበሉ የመግስዎ ኣለዉ ኣብ ዝተፈላለየ መንገዲ። ደሓን ኣብዚኣ ሓንቲ If Europe has not signed up for his plan. In fact, other European powers are in damage control mode, starting with Berlin. The German Foreign Ministry said it is worried about the situation in Taiwan. Natürlich wird auch die Frage Taiwan in den Of course, the issue of Taiwan will also play a role in the foreign ministers' talks. We are very concerned about the ጀርመን እዚ ነገር እዚ ኣዝዩ ኣሰኪፍዎም ከም ዘሎ። Again ኩሉ ግዜ ክነስተውዕል ዘለና ኤውሮጳ ሓደ እዩ ንብል ኣለና፣ ግን ኤውሮጳ ረብሓታቶም ነንበይኑ እዩ። ፈረንሳ ጂኦግራፊካሊ ካብ ራሻ ርሒቓ እያ ዘላ። ኒኩለር ኣፅዋር ኣለዋ፣ ኤነርጂ ናታ ካብ ውሽጣ እዩ። ስለዚ ማክሮን ከምኡ ክብል ከሎ ተፀጋዕነት ኣብ ሩስያ ዝወሓደ እዩ ዘለዎም፣ እቲ ሳዕቤን ድማ ደንጉዩ ክመፅኦም ዝኽእል። በዓል ጀርመን ግን ወተሃደራዊ ዓቕሚ ናተን ምስ ራሽያ ይኹን ዝኾነ ብፍፁም ክዳሎ ክቐርብ ዝኽእል ኣይኮነን። ኣሜሪካ ጥራይ ክትሕግዞም ትኽእል ዘለዋ። ካልኣይ ድማ ናብ ራሽያ ዝቐረቡ እዮም። ፅልዋ ናይ ራሽያ ድማ ብቐጥታ ከርክቦም ይኽእል እዩ። በዓል ፖላንድ፣ በዓል ቼክ ሪፓብሊክ፣ ካልኦት ሃገራት ናብ ሩስያ ዝቐረባ ድማ ኣዝዩ ዘጨንቖም ነገር ከም ምዃኑ መጠን ጀርመን ፍሉይ ዲፕሎማስያዊ ፃዕሪ ንክትገብር ነዚ ናይ ማክሮን ገይርዎ ዘሎ ፅይቑልና ዘሎ ዝብልዎ ዘሎ ንዑ ንምዕራይ ብዙሕ ፃዕርታትን ብዙሕ ተበግሶታትን ትገብር ኣላ። Situation in the Taiwan Strait. Of course, we expect all parties in the region to contribute to stability and peace. This also applies to the People's Republic of China. Germany is treating this as a full-blown diplomatic crisis. The German foreign minister is traveling to Beijing. This was not supposed to be a high-profile diplomatic engagement, but now the stakes are higher. Experts say this has become a crisis management trip. The German minister is expected to deliver a tough message. So ጀርመን ሚኒስትሪ ጉዳያት ወፃኢ ናታ ንቻይና ሰዲዳ ኣላ። ሄይ፣ እዚ ጉዳይ እዚ very very serious ጉዳይ እዩ። ምክንያቱ ምናልባት ኣይርዳኣናን ክህሉ ይኽእል እዩ። ኣብዚ ምዕቡል ዓለም ሶሻል ሚድያ ምስ ገለመለ ኩሉ ነገር ጥዑም ቀሊል ዘሎ እዩ ዝመስለና ዘሎ፣ ግን ኢኮኖሚ ናይ ዓለም፣ ፖለቲካ ናይ ዓለም really really ዝተፈላለየ መኣዝናት እናሓዘ እዩ ዝኸይድ ዘሎ። ኣብ ኣፍሪካ ጥራይ ዘይኮነስ ብደረጃ ዓለም እውን ኣብ ዓብዪ ፖለቲካዊ ትራንዚሽን ወይ ከዓ ለውጢ፣ ቻይና ከም ሱፐር ፓወር ትመፅእ ኣላ። ብፍላይ ንራሽያ፣ ንብዙሓት ሃገራት ናይ ኤስያን ኣብ ምስኣ ሓደ ዝምድና ብምፍጣር ንኣሜሪካ ኣይዞሌት ክትገብራ ትፍትን ኣላ። ንኣሜሪካ ከተነፅላ ትፍትን ኣላ። ኣሜሪካ ድማ ምስ ሃገራት ናይ ኤውሮጳ ዘለዎን፣ ኢንፋክት እዛ ማክሮን ንቻይና ምኻዱ ንኤውሮጳ እውን ኣብ ሓደ ቦታ ገይራ ኣሜሪካ ፀቅዒ ናታ ትኸስር ከም ዘላ ዘርኢ እዩ። ኣብ ስዑዲ ዓረብ ርኢና ኣለና፣ ኣብ ኢማራት ርኢና ኣለና፣ ኣብ ካልኦት ሃገራት ዋላ ህንዲ እውን እንተረኣና፣ ዋላ እኳ ምስ ኣሜሪካ ፅቡቅ ዝምድና እንተለዋ፣ ምስ ቻይና ዘለዎም፣ ምስ ኤስያ ዘለዎም ዝምድና እናተመሓሸ ይመፅእ ኣሎ። ምስ ራሽያ ዘለዎም ዝምድና ኣብ ፅቡቅ ደረጃ ኣሎ። ስለዚ ኣሜሪካ ዲፕሎማቲካሊ ብዙሓት ፍሬንድስ ትኸስር ከም ዘላ እዩ ዝንገር። እዚ ድማ ብዙሓት ከም ዝብልዎ ጆ ባይደን ብቁዕ ዝኾነ ምሕደራ ናይ ኣሜሪካ ይገብር የለን እዮም ዝብልዎ እቶም ሪፓብሊካን። ኣገይን ፖለቲካዊ ምክሳስ ኩሉ ግዜ ስለ ዘለዎም ኣሜሪካ ኣብ መንጎኦም ዘሎ ፖለቲካዊ ምፍልላይ ዓቢ ፀገም ኮይንዎም ኣሎ። ማዕረቲ ልዕሊ እቲ ብደገ ዘሎ ሓይልታት ክንብል ንኽእል። So in general ፕሬዚደንት ማክሮን ካልኣይ ግዜኡ እዩ ኣብ ምሕደራ፣ ናይ መወዳእትኡ ስለ ዝኾነ ንዑ ዝመስል ይገብር ኣሎ ቅኑዕ ዝበሎ። እዚ ግን ናበይ ገፁ ክምዕብል ይኽእል? ብፍላይ እዚ ኩነታት ናይ ታይዋን፣ ቻይናን ኣሜሪካን፣ እዚ ኩነታት እዚ ሰላማዊ መዕለቢ ክረክብ ኩልና ፀሎት ክንገብር ክምህለልና ኣለና። ምክንያቱ እዚአን ክልተ ሃገራት ተሰሓሒበን ሳልሳይ ኩናት ዓለም ብቐሊሉ ክመፅእ ዝኽእል እዩ። ኣይ ሆፕ ግን ኣብኡ ኣይበፅሕን ይኸውን። ናይ ሎሚ ኣርእስቲ ነዘሎ ኩነታት ዝገልፅ እየ ገይረልኩም ዘለኹ። ከምዚ ዓይነት ሓበሬታ ትደልዩ ተኮይንኩም ኣብ ኮሜንት ግደፉለይ። ናትኩም ሪቶ፣ ናትኩም ሓሳብ፣ ናትኩም ትዕዝብቲ እውን ኣብ ኮሜንት ሰክሽን ግደፉ እናበልኩ ናይ ሎሚ ኣርእስቲ ኣብዚ ክንውዲ ኢና። ኣብ ካልእ ኣርእስቲ ክሳብ ንራኸብ ፅፅቡቑ ይምነየልኩም እናበልኩ ክሰናበተኩም እየ። ቻው። ዓለምና ብኣርቲፊሻል ኢንቴሊጀንስ፣ ብብሎክቼን ቴክኖሎጂ ከምኡ እውን ብሮቦታት ትሕምበበሉ ዘላ እንታይ ዓይነት መንገዲ ወይ ጉዕዞ እንተወሰድና እዩ ዘዋፅኣና ንዝብል ሕቶ ክሕግዝ ምንታን መጀመርያ ኣብ ሓንቲ ስራሕ ኣብ ሓደ ዓውዲ ሰርቲፊኬት ወይ ስራሕ ሒዘ ክነብር እየ ምባል ፅቡቕ ውሳነ ኣይኮነን። እንታይ ደኣ መጀመርያ ነቲ ቴክኖሎጂ ዝሕምበበሉ ዘሎ ሓድሽ ሴክተርስ ኣብኡ ኢንቨስት ክንገብር ኣለና ብመንገዲ ስቶክ ማርኬት፣ ከምኡ እውን ንበዓል ክሪፕቶ ከረንሲ ፈሊጥና ኣስተውዒልና ክንጥቀመሎም ክንክእል ኣለና። እዚ ዕድል እዚ ዝድገም ዕድል እውን ኣይኮነን። ካልእ ድማ ነቲ ቴክኖሎጂ ከይወሓጠና ከሎ ክንመሃሮ ክንብገስ ኣለና። እንታይ እንታይ ዓውዲ ክንፈልጥ ኣለና። እዚ ተማሂረ ቅድሚ ሕጂ ዘይኮነስ ከም ብሓድሽ ክንመሃር ክንብገስ ኣለና። ንዑ ዝሕግዝ ፕሮግራማት ድማ ኣለና። ኣትይኹም ረኣይዎ፣ ክሕግሰኩም ድማ ይኽእል እዩ። Thank you.